ሰላም ሰላም ቋዕ ሰላም መጻኹም ናብ ሻሎም ሓበሻ ላይፍ ኣብ ዘለኹምዎ ሰላም ኣምላኽ ንዓኹም ይኹን ከመይ ትቕንዩ ከምቲ ንሕና ፅቡቕን ሰናይን ዘለናዮ ኩሉ ግዜ ከምኡ ክትህሉ ናይ ወትሩ ትምኒትና እዩ። እምበር ናይ ሎም መዓልቲ ቪድዮ ብዛዕባ ናይ ሓዳር ኢና ክንርኢ። ናይ ሓዳር ትምህርቲ ወይ ናይ ሓዳር ቪድዮ ንምንታይ ኣድለየ ክንብል ከለና ኣብዚ ግዜ እዚ በፂሕናዮ ዘለና ብጣዕሚ ኣሸጋሪ ኣብ ሓዳርካ ፀኒዕካ ከይትነብር ሓዳርካ ከይትከናውን ብዙሕ ብድሆታት ኣብ ሓዳር ንርኢ ኣለና። ካብኡ ተበጊሱ ከዓኒ ምፍልላይ ባእሲ እንደገና እውን ናብ ኣንስትኻ ምቕታል ከምኡ ውን ኣሰብኡ ተጨኪኖሞ ዝኸዱ ግዜ ኢና መፂና ዘለና። ሕጂ ምናልባት እቲ ኣብቲ ፍትሕ ጥራሕ ኣቓልቦና ንገብር ንህሉ ንኸውን፣ ግን ብሓንሳብ እንዳነበሩ ከምዚ ዕረ እንዳጣዓሞም ሓዳሮም ኣብ ሓዳሮም ፍቅሪ ዘይብሎም ስኒት ዘይብሎም ብሓንሳብ እንዳነበሩ ግን ዝተፈላለዩ ከዓኒ ብዙሓት ኣለዉ። እዚ ወይ ከዓ ካብ ምንታይ ተበጊሲ እዩ? ብዙሕ ዘይምርዳእ ብዙሕ ልኽላኻት ብዙሕ ብድሆታት ኣብ ሓዳር ስለ ዘሎ ማለት እዩ። ነዚ ከዓኒ ኩሉ ግዜ ክንፈልጦ ዘለና ነገር ኣሎ። እንታይ እዩ? ሰብኣይ ቦትኡ እንድሕር ፈሊጡ፣ ሰበይቲ ከዓ ቦትኣ እንድሕር ፈሊጣ ኩሉ ግዜ ራዳዲእና ተፃዊርና ተሸኻኺብና ክንከይድ ከዓ ይሕግዘና ማለት እዩ። መቸስ ኩሉ ግዜ ኣብ ሓዳር ሙሉእነት የለን። በቲ ወዲ እናተጎደሉ ኣለዎ፣ ሰበይቲ እናተጎደሉ ኣለዋ። ግን ትፅዕር ዶ ኣለካ? እቲ ክትገብሮ ዘለካ ትገብር ዶ ኣለካ? እቲ ክትገብሮ ትኽእል ኣብ ሓዳርካ ከም ሰበይቲ መጠን ከም ሰብኣይ መጠን ሲ ንገብሮ ኣለና ዶ? እዚ ንገብሮ እንድሕር ኣለና እቲ ብካልእ ዝመፅእ ብድሆታት ክስዕሮ ንኽእል ኢና። እቲ ፀገም ግን ንሕና ክንገብሮ ንኽእል ቀለልቲ ነገር እሞ ከዓኒ ጥዑም መዓዛ ዘለዎ ንሓዳርና ዝጠቅም ነገራት ኣብ ኢድና እዩ ዘሎ፣ ክንገብሮ ንኽእል ኢና። ስለዚ ነዚ ኢኸ ኣሎ ማዓንቲ ኣነ ሰለስተ ነገራት ደቂ ኣንስትዮ ካብ ሰብኡተን ዝጠልብኦ ወይ ንሕና ደቂ ኣንስትዮ ካብ ሰብኡትና ንፅበዮ ንጠልቦ ነገራት ከዓኒ ሓዳርና ክንገብር ከምኡ ውን ንሓዳርና ከዓኒ ተሸኻኺምና ተፀባዊርና ንክንከይድ ዝሕግዙና ሰለስተ ነጥብታት ከዓ ክንርኢ ኢና ማለት እዩ። እታ ቀዳመይቲ መሪሕነት እያ ክትኮን ወይ ከዓ ሊደርሽፕ ማለት እዩ። ሰብኣይ ኩሉ ግዜ ከም ሰብኣይ ማለት እዩ ከም ርእሲ ናይ ገዛ ነታ ገዛ ዝመርሓ ንሱ እዩ። ስለዚ መሪሕነት ከም ሰብኣይ ኮይኑ እቲ ሰብኣይ ኣብ ገዝኡ ክመርሕ ከሎ ደቁ ሰበይቱ ክሕዝ ከሎ ከዓኒ እቶም ደቁ እታ ሰበይቱ እውን ነዚ ተኸቲሎም እዮም ዝኽእሉ። ስለዚ ኣብቲ መሪሕነት ብዙሕ ነገር ክንዝርዝር ንኽእል ኢና ማለት እዩ። ኮሚኒኬሽን፣ ሕጂ ኩሉ ግዜ ምስ ሰበይትካ ኮሚኒኬት ትገብር ዶ? ትዘራርብ ዶ? ትረዳዳእ ዶ? ምክንያቱ ኩሉ ግዜ እቲ ናትካ መሪሕነት ክተርእያ ክትክእል ኣለካ፣ ክተርእዮም ክትክእል ኣለካ። ልዕሊ ኩሉ ከዓኒ ሰበይትካ ማለት እዩ። ስለዚ ሰብኣይን ሰበይት እንድሕር ተረዳዲኦም ከዓኒ እቶም ፍሪኦም እቶም ደቆም ከዓኒ ንዕኦም መሲሎም ስለዝኸዱ ማለት እዩ። ንደቅካ ክትሕዝ ኣይሸግረካን እዩ። እቲ ዝዓበየ ፀገም ኮይኑ ዘሎ ኣብ ሰብኣይን ሰበይትን ስለዝኾነ ስለዚ መሪሕነት ወይ ከዓኒ ሊደርሽፕ ማለት እዩ። እቲ ገዛኻ ከመይ ትመርሖ ኣለኻ? ከም ሰብኣይ እትውዕለሉ ቦታ ትነግራዶ ኣለኻ? ሰዓትካ ሰዓት ክንደይ ኢኻ ትመፅእ? ሎሚ ክመፅእ ኣይክእልኒ ከምስ እየ ኢልካ ትነግራዶ ወይ ስቕልካ ኢኻ ኣምሲኻ ኣብ ደምስኻዮ ኣምሲኻ መፂኻ ከፊትካ ኣቲኻ ትድቅስ ማለት እዩ። ሉ ሰበይትኻ ክትፈልጦ ክትክእል ኣለዋ። ብዛዕባ ደሞስካ፣ ብዛዕባ ቁጠባዊ መነባብረኹም፣ ብዛዕባ ራእይኹም፣ ብዛዕባ ደቅኹም፣ ብዛዕባ መፃኢ ሂወትኩም ሓደ ራእይ ትካፈሉ ዶ ኣለኹም ወይስ ስእልካ ብግምት እዩ ስኢሉ ብጭፍን እዩ ተሓዳር ዝኸይድ ዘሎ? ኣብዚ ግዜ እዚ ክንርኢ ከለና ብዙሓት ደቂ ኣንስትዮ ኣበይ ይውዕል ኣይፈልጥኒ፣ ኣበይ ይኸይድ ኣይፈልጥኒ፣ መፂኡ ይህም ብህም ኣይብልኒው፣ መፂኡ እቲ ዝወዓሎ ኣብዚ ውዒለ ኣብዚ ከይደ ምስ ክስቶ ተረኺበ ኣይብልኒው፣ መፂኦም ቴሌፎኖም ይሓብኡ ዝብላ ሎሚ ንሰምዖ ብዙሕ እዩ። ስለዚ እዚ እንድሕር ክትገብር ዘይትኽእል ኮንካ ሓዳርካ ኩሉ ግዜ ኣብ ፀገም ኣብ ሓደጋ ከም ዘሎ ክትፈልጥ ክትክእል ኣለካ። እቲ መሪሕነትካ ኩሉ ግዜ ክተርእዮ ክትክእል ኣለካ። ከም ሰብኣይ መጠን ሎሚ ከምስ እየ ምስ ክስቶ ዓርከይ ኣለኹ ኣብዚ ከምዚ ይኸይድ ኣለኹ ስራሕ ዶንጊኤ ዝወፅእ ስራሕ ዶንጊኤ ዝኣቱ እንዳበልካ ክትዘራርብ ክትክእል ኣለካ። ደሞስካ ክንድዚ ከም ዝኾነ ከመይ ጌርካ ተሓዳርካ ክተከናውኖ ከም ዘለካ በተን ደሞስካ ንመፃኢኻ ብዛዕባ ናይ ዕረፍትካ ብዛዕባ ኬትኩም ቫኬሽን ሆሊደይ ምግባር ምሕሳብ ሓደ ራእይ ምክፋል ክህሉ ክኽእል ኣለዎ። ይህም ብሂም ዘይብሉ መፃኢኦም ዘይዘራርቡ ሰብኣይን ሰበይትን ክትብሎም ብፍፁም ኣይትኽእልን ኢኻ። ፅቕልካ ብግምት ብጭፍን ጥራሕ እቲ ሓዳርካ ተካይዶ ድሕር ኣለካ እዚ ሓዳር ክበሃል ኣይክእልን እዩ። ኣብ ሓደጋ ትድርብዮ ኣለኻ ማለት እዩ እቲ ሓዳርካ።
ኮሚኒኬት ክትገብር ክትክእል ኣለካ ክትዘራርብ ክትክእል ኣለካ። ምክንያቱ ሰብኡት ብዙሕ ግዜ ብባህሪኦም ሱቕ ናይ ምባል ባህሪ ኣለዎም። ግን እዚ ከዓኒ እታ ሰበይቲ እንታይ ትሓስብ ኣለካ፣ እንታይ ትገብር ኣለካ፣ መፃኢ ናይቲ ሓዳር ከመይ ክኸውን፣ እቲ ዓላማ እንታይ እዩ፣ ክትዛረባ ንድሕር ዘይክእልካ ወላ ሓንቲ ካብቲ ሓሳብካ ክተንብቦ ኣይትኽእልን እያ። ስለዚ ክትዛረባ ክትክእል ኣለካ። ብሕልፊ ብሕልፊ ከዓኒ ብዛዕባ ቁጠባ መነባብርኩም ክትዛርቡ ክትክእሉ ኣለኩም፣ ክንደይ ተውፅኡ ኣለኹም፣ ክንደይ ሴፍ ክትገብሩ ኣለኩም፣ ብዛዕባ እቲ ተቐሚጡ ዘሎ ገንዘብ ክንደይ እዩ። እዚ ኩሉ እዚ ሰበይቲ ክትፈልጡ ክትክእል ኣለዋ ማለት እዩ። እምበኣር ሓዳርና ኣብ ሓደጋ ከይንድርብዮ እታ ቀዳመይቲ ሰብኣይ ክገብራ ዘለዎ ምስ ሰበይቱ ኩሉ ግዜ ኮሚኒኬት ክገብር ኣለዎ። መሪሕነት ማለት እዩ። በቃ ነታ ገዛ ትመርሓ ኢኻ ዘለካ፣ ርእሲ ናይ ገዛ ኢሉ እግዚኣብሄር ኣንቢሩካ ኣሎ። ስለዚ እታ ገዛ ትመርሓ ንስኻ ኢኻ፣ ኣብ ትሕትኻ ኮይና ትምራሕ ከዓኒ ሰበይቲ ማለት እዩ። በቲ ንስኻ ዝበልካያ ንሳ ከዓኒ ብኡ ትኸይድ ማለት እዩ። ስለዚ ኮሚኒኬት ክትገብር ከለካ ምስኣ እቲ መሪሕነትካ ክተርእያ ከለካ ንሳ ከዓኒ በቲ ንስኻ ትመርሓ መገዲ ብኡ እያ ትኸይድ ማለት እዩ። ስለዚ ተኣዚዛትካ ከም ሰበይቲ ማለት እዩ ክትከይድ ኮላ እቲ ሓዳርኩ ስኻ ከዓ ከም ሰብኣይ ክትመርሓ ከለካ እቲ ሓዳርኩም ከዓኒ እንዳመቀረ እንዳጣዓመ ከዓ ይኸይድ ማለት እዩ። ስለዚ እታ ቀዳመይቲ መሪሕነት እያ፣ እዚኣ ክንርስዓ የብልናን። እታ ካልአይቲ ከዓ ናቆት፣ ንሰበይትካ ክተድንቓ ክትክእል ኣለካ። መቸስ እቲ ድናቕ ሰበይቲ ባዕልኩም ትፈልጡ ወይኹም እቶም ሰብኡት ማለት እዩ ከመይ ከም ዝኾነ በቲ ትገብሮ ነገር ኩሉ ግዜ ክተደንቓ ሞራል ክትህባ ኣጆኹ ክትብላ ክተተባብዓ ክትክእል ኣለካ። ኩሉ ግዜ በቲ ድኻማ ክትፀቕጣ የብልካን። ስለዚ እታ ካልአይቲ ነጥቢ ኣድናቆት ክተደንቓ ኣለካ ሰበይትኻ። በቲ ኣተሓሕዛ ገዛ ድዩ፣ በቲ ኣተሓሕዛ ነብሳ ድዩ፣ በቲ ኣተሓሕዛ ደቃ ድዩ፣ በቲ ተዳልዎ ምግቢ ድዩ፣ በቲ እትገብሮ ነገር ኣቺቭ ዝገበረቶ ዝበፅሐቶ ነገራት ከዓኒ ኩሉ ግዜ ሞራል ክትህባ ኣለካ። ዋው ክፅብቕ፣ ዋው ክጥዕም እንዳበልካ ኩሉ ግዜ ክተተባብዓ ኣለካ ሰበይቲ። በቃ ካብ ሰብኣያ እዚ ኩሉ ግዜ ክትሰሚዓ ትደሊ። እምበኣር እናተይ ክነግረኩም ኣነ ሎሚ ኣብዚ ኣይመሃለኹ ነይረ ሰብኣየ ሞራልን ምትባዕን ተዘይህበኒ ነይሩ ማለት እዩ። ከምዚ ቪድዮታት ዝጠቅም ቪድዮታት ናባኹም 10 ግዜ ዘውርዶ ኣይመረትኩን ነይረ ካብኡ ተዘይከውን ማለት እዩ። ኣጆኺ ትኽእል ኢኺ ከምዚ ግበሪ እስክንዕ እንዳበለ ብድሕሪ ካሜራ ኮይኑ ዝሕግዘኒ ሞራል ደገፍ ዝበኒ ንሱ እዩ። ስለዚ ንሱ ተዘይከውን ኣብዚ ኣይንበፃሕኩን ነይረ። 3 ዓመት ኮይኑ ንሎ ኣብ ሚድያ ማለት እዩ። እዚ ከዓኒ ካብኡ እዩ። ኣሕዋተይ ንንስትኹም ከዓኒ ሞራል ክትብውን ኣለኩም። ተዘይኮይኑ እንድሕር ሞራል ካብ ሰብኣያ ዘይትረክብ ኮይና ሰበይቲ ክትዓቢ፣ ክትስልጥን፣ ክትምዕብል ነቲ ዘላቶ ቦታ ክትከውን ኣይትኽእልኒያ። ንዓኻ ኣይትኸውን፣ ንደቂ ኣይትኸውን፣ ንነብሳ ኣይትኸውን። ስዕበጥወን ኣብ ገዛ ሞራል እንዳሃብኩም ምትባዕ እንዳሃብኩም ራእየን እንዳንበብኩም ድሌታትን እንዳፈለጥኩም ከዓኒ ብኡ ኣተባብዕወን። ቋንቋ ድያ ክትፈልጥ ዘለዋ፣ ወፃ ድያ ነቲ ሕብረተሰብ ክትመስል ዘለዋ፣ ኣብ ኣተሓሕዛ ገዛ ድዩ፣ ኣብ ኣተኣላለያ ነብሳ ድዩ፣ ኣብ ኩሉ ስኒ ሞራል ክትህብዋ ክትክእሉ ኣለኩም። ዋው ክጥዕም ሰሪሕክዮ ዘለኹ ሎሚ ቴንኪዩ ክትብልዋ ኣለኩም። ምክንያቱ ግዴታ ኣንድዩ ምግቢ ዳ ሰሪሓ ክተዳልወል ኣለዋ ዘይኮነስ ሰሪሓ ክተዳልወልካ ከሎ ጥዑም ቴንኪዩ ኢልካ ከዓኒ ኣፕሪሽት ክትገብራ ኣለካ፣ ክተድንቓ ኣለካ ኩሉ ግዜ። እዚ ትድነቕ ሰበይቲ ኩሉ ግዜ እንዳወሰኸት እያ ትኸይድ። ምክንያቱ ድዘርእኻዮ ኩሉ ግዜ ኢኻ ተዓፅዶ ፅቡቅ እንድሕር ዘሪእኻ ፅቡቅ ከዓኒ ትዓፅድ ማለት እዩ። ሰበይቲ ከዓኒ እቲ ዝሃብካያ ኣባዚሓ እያ ትመልሰልካ። ክፍኣት፣ ፅልኣት፣ ንዕቐት እንድሕር ትዘርኣላ ኾንካ እሳ ከዓኒ ንዕኡ ኣባዚሓ እያ ትበካ። ፍቕሪ፣ ሓልዮት እንድሕር ትዘርኣለካ ከዓኒ ንዕኡ ከዓ ኣባዛዚሓ ትህበካ ማለት እዩ። ስለዚ ክጥንቀቕ ኣለካ። እቲ ብዘረእኻዮ ኢኻ ትዓፅድ ኣብ ሰበይትኻ። በቲ ድኻምን ክደቕስዎን የብልኩምን። ክላስኽ ደኣ ሰይቲ ክስቶ ደኣኒ ከምዚ እንዲያገል እንዳበልኩም ምስ ካልእ ሰበይቲ ኣይተወዳድርዋ። ንሳ ንሳ እያ። ንሳ ንክትመስል፣ ርእሳ ነብሳ ንክትመስል ካብኣ ከዓኒ እቲ ናታ ነገር እቲ ናታ ፅቡቅ ነገር ንክወፅእ ክእለታ ንክወፅእ ከዓኒ ናትካ ሞራል፣ ናትካ ደገፍ፣ ናትካ ምትባዕ የድልያ እዩ። ካልእ ወዲ ተባዕታይ መፅኡ ክድግፋን ሞራል ክባን ኣይትፀበይ። ምክንያቱ ምሳኻ እትነብር ዘላ ኣካልካ ያ ሰበይቲ ከዓ ንስኻ ኢኻ ክተድንቓን ኣጆ ክትብላ ዘለካ። ሓደ ሰብኡት ትርኢ ኢኻ በቃ ኣብ ቅድሚ መሓዝኣ፣ ኣብ ቅድሚ ስድራኣ፣ ኣብ ቅድሚ ብፆታ
ከነዓ እሳ ከሎ ከዋረዳ ከሎ ገለስ ትሪ ኢኻ እዚኣዳ እንታይ ትፈልጥ ክላ በዓል እዚኣዳ ገለ መለታት ኖ እዚ ንዓኣ ሞራላ ይሰብራ እዩ እዚ ንዓኣ ይደቕሳ እዩ ኩሉ ሰብ ነናቱ ተውህቦ ኣለዎ ስለዚ እቲ ናታ ተውህቦ ንክወፅእ ናትካ ሞራል ናትካ ምድጋፍ ናትካ ኣድናቆት ከዓኒ የድልያ እዩ እዚ ኩሉ ግዜ ሰበይቲ ከዓኒ ካብ ሰብኣያ እትፅበዮ ነገር እዩ ኣነ እዚ ኩሉ ግዜ ካብ ሰብኣየ ክሰምዖ እየ ዝደሊ ዋው ክፅብቅ ጌርክዮ ዝገዛሎ መዓንቲ ክፀሪ ጌርክዮ ክጥዕም ጨንኡ ዋው ክፅብቅ ኮንኪ ክትሽኩር ኮንኪ ብሰራሕክዮ መግብሎም መዓንቲ ክጥዕም ክብለንካ ከሎ ትተባባዕታ ሰበይቲ ዝያዳ ፅባሕ እንታይ ፅቡቅ ምግቢ ክሰርሓሉ ኢለ ኣነ ዝሓስብ ዝያዳ ዝገዛ ከመይ ገይረ ከፀብቆ ኢለ የ ዝሓስብ ዝያዳ ንዕኡ ከመይ ገይረ ክሕጉሶ ኢለ የ ዝሓስብ ምክንያቱ ኣባይ ፅቡቅ ነገር ዘርኡ ኣሎ ቴንኪዩ ኢሉኒ ፅቡቅ ጌርክ ኢሉኒ ኣጆክ ኢሉኒ ሞራል ሂቡኒ ኣነ ከዓኒ ክተባባዕ ይወፅእ ማለት እዩ ቤይቲ ኩሉ ግዜ እቲ ትህባ ንሱ ኣ ትመስል እንታይ ኢኻ ትህባ ዘለካ ሞራል ምትህባ ንዕኡ መሲላ ከዓ ትነብር እንድሕር ትደቕሳ ኣለካ ከዓኒ ኩሉ ግዜ ተደቂሳ ትነብር ማለት እዩ ስለዚ ኣጆኺ እንዳበልካ ሞራል ዳሃብካ ትኽእል እዩ ኢኺ ስኽ ደኣ ንፍዕቲ ኢኺ ስኽ ደኣ ከምዚ ኢኺ በተን ንኣሽቱ ንኣሽቱ ትገብረ ነገራት ብኡ ከዓኒ የዕብያ ኣእምሮኣ ክሰፍሕ ክትምዕብል ክትስልጥነልካ ነቲ ከባቢ ክትመስል ደቃ ፅቡቅ ክትሕዝ ሰብኣያ ፅቡቅ ክትሕዝ ገዛኣ ፅቡቅ ክትሕዝ ነብሳ ፅቡቅ ክትሕዝ ናትካ ሞራል ናትካ ኣድናቆት ናትካ ደገፍ ከዓኒ የድልያ እዚ ከዓ ኩሉ ግዜ ብኣኣ ኩርዕ ትኾንካ ከዓኒ ኣብ ዝኾነ ቦታ ሒዝካያ ክትከይድ ኣብ ቅድሚ ሰባት ክተድንቓ ኣብ ቅድሚ ሰባት ሞራል ክትባ ከዓኒ ኣይከብደካን እዩ ኣብ ዝኾነ ቦታ ሒዝካያ ከድካ ከዓ ብኣኣ ኣይትሓፍርን ኢኻ ምክንያቱ እቲ ሞራል ምትስባዕ ክትባ ከለካ ንኸይትሕፍረካ ከዓ እሳ ኩሉ ግዜ ንዓኻ ክተሐጉስ ንዓኻ ዝጠቅም ነገር ንዓኻ ከዓኒ በቃ ሰብኣይ ዘብለካ ነገር ንክትገብር ከዓኒ ኩሉ ግዜ ዓንዲ ሕቆ ትኾነካ ማለት እዩ ብዙሓት ሰብኡት ኣለው ኣንስቶም ኣብ ዝኾነ ቦታ ሒዞምን ዘይከዱ በይኖም ጥራሕ ይረኣዩ ማለት እዩ እዚ ከዓኒ እንታይ እዩ ዝበሃል ስስዐ ሰልፊሽ ይበሃል ማለት እዩ ምክንያቱ እንታይ እዩ በንስቶም ስለዝሓፍሩ ብሰበይትካ ክትሓፍር የብልካ ብሰበይትካ እትሓፍረሉ ንስኻ እንድሕር ዘይተድንቓ ኮንካ ንስኻ ሞራል ምትባዕ እንድሕር ዘይትባ ኮንካ ኦፍኮርስ ክትሓፍር ኢኻ ብኣኣ ግን ንስኻ ሞራል ምትባዕ ትህባ እንድሕር ኮንካ ንሳ ከዓኒ ዋዕሮ ኮይነ ኣ ትወፅእ ናብታ ሳልሰይቲ ክንከይድ ኢና ብሉፅ ግዜ ንሰበይትካ ሃባ ኳሊቲ ታይም ብሉፅ ግዜ ምስ ሰበይትካ ክህልወካ ክኽእል ኣለዎ ግዜኻ ካብ ዕሩትካ ቁረፆ ግዜኻ ካብ ቴሌቭዥን ካብ ሞባይል ካብ ኩዕሶ ካብ ናይት ክላብ ካብ እንዳመስተ ቆሪፅካ ንሰበይትካ ሃባ ኳሊቲ ዝኾነ ምቁር ዝኾነ ዘይርሳዕ ግዜ ምስ ሰበይትካ ኩሉ ግዜ ይሕልፍ ንስኻ መሓዛኣኹን ንሳ ከዓ ቤስት ዓርክኻ ትኹን ግን ካብ ሰበይትካ ንላዕሊ ተብልፆ ነገር እንድሕር ኣሎ የዕርክትካ እንድሕር ኮይኖም እንዳመስተ እንድሕር ኮይኑ ሽጋራ ሓሽሽ እንድሕር ኮይኑ ቴሌቭዥን ዜና ፖለቲካ እንድሕር ኮይኑ እዚ ከዓኒ ነቲ ሓዳር ተፍርሶ እምበረይ ተሃንፆ የለኻ ስለዚ ኳሊቲ ግዜ ምስ ሰበይትካ ይሕልፍ ሓንሳ ሓንሳ ውፅእ ኢልኩም ኬትኩም ኣብ ደገ በይንኹም ሻሂ ስተዩ ኬትኩም ድራር ምሳሕ በይንኹም ብልዑ ኬትኩም ወክ ግበሩ ናይ በይንኹም ናይ ብሕትኹም ግዜ ከዓኒ ይሃልውኩም ኩሉ ግዜ ንሳ ብትሰርሓቶ መግቢ ኣብ ገዛ ጥራሕ ዘይኮነስ ደገ ከዓ ውፅእ ክንብል ኣለና ናይ ግድን ኣይኮነን ደገ ወፂኢኻ ምግቢ ክትምገብ ወክ ክትከይድ ትኽእል ኢኻ ከተማ ክትዛወር ትኽእል ኢኻ ኬትካ ቡን ክትጋብዛ ካብችኑ ክትጋብዛ ትኽእል ኢኻ ምክንያቱ ግዜ እንድሕር ትህባ ኮንካ ሰበይትካ ሞራል እንዳገበረት ትኸይድ እቲ ሓዳርካ ከዓ እንዳተሓደሰ ይኸይድ ደገ ክትወፅእ ከለካ ከዓኒ ሓሳባት ዕላል ራእይታት ኩሉ ከዓ ይመፅእ ማለት እዩ ብዛዕባ ደቅኻ ብዛዕባ መፃኢኻ ብዛዕባ ድኽመትናትካ ብዛዕባ እቲ ጎደሎ ኣብ ሓዳርካ ዘሎ እቲ ፅቡቅ ነገር ከዓኒ እንዳዕበኻዮ ትኸይድ ካብ ሰበይትካ ንዓርክካ እንድሕር ትመርፅ ኮንካ እዚ ዓብዪ ጌጋ እዩ ካብ ሰበይትካ ደገ ምምሳይ ባራት ሽጋራ መስተ ሓሽሽ ዜና ፖለቲካ እንድሕር ግዜካ ዓብሉሉ ዝወስቶ እንድሕር ኣሎ እዚ ከዓኒ ሓዳርካ ኣብ ሓደጋ ከም ዘሎ ክትፈልጥ ኣለካ ብዛዕባኣ እትፈልጦ ብዛዕባ ካንሳ እትፈልጦ ኣብ በይንኹም ክትኮኑ ከለኹም ኣብ ብዕትኹም ክትኮኑ ከለኹም ፅቡቅ ዕላል ምስቲ ናይቲ ደለኹም ሃዋህው ከዓኒ እህም ብህም ክትበሃሉ ትኽእል ኢኹም ሓንሳ ሓንሳ ኣነን ሰብኣየን ኣብ ገዛ ዘይንዕልሎ ደገ ካብ ችኖ ክጋብዘኒ ከሎ ወይ ድራር ክጋብዘኒ ከሎ ዝመፅእ ሰሓቅ ዕላል ብዛዕባ መፃኢና ብዛዕባ ራእይና ከዓኒ ይበዝሕ ማለት እዩ ካብ ኣብ ገዛ ኮፍ ኢልና ኣብ ገዛ እውን ናይ ብሕትና ግዜ ንገብር ኢና ቡንጌርና ግን ኣብ ደገ ተወፅእ ከለካ
ፍሊ ዝበል ሃዋህው ይፈጥረልካ ስለዚ ግዜኻ ንመንቲ ህባልኻ እቲ ኳሊቲ ግዜ ንሰበይትኻ ዲኻ ትባ ንኩሉ ግዜ ክትገብረሉ ኣለካ ግን እቲ ብሉፅ ግዜ ምስ ሰበይትኻ ክትሕልፎ ክትክእል ኣለካ ስለዚ ሰበይቲ ብሉፅ ግዜ ምስ ሰብኣያ ክትሕልፍ ከዓኒ ሃንቀው ትብል እያ ኣብ ዝኾነ ድኳን ሒዝካያ ክትከይድ ምሳእኻ ከተማ ሒዝካያ ትዘውር ከምቲ ክብሎ ፀናሕኩ ምሳሕ ድራር ትገባበዙ ካፕችኖ ትሰትዩ ትዕልሉ ዎክ ትኸዱ ምሕምባስ ትኸዱ ዝተፈላለየ ነገራት ኣሎ ብሓንሳብ ትሕልፍሉ ግዜ ጥራሕ ኳሊቲ ምሩፅ ግዜ ብሉፅ ግዜኻ ንሰበይትኻ ክትህባ ኣለካ ክላሎ መዓልቲ ምስ ክስተዓርክ የ ከምሲ እታ ዕረፍትኻ ክትሰርሕ ቀኒኻ ኣብታ ዕረፍትኻ ካልእ ፕሮግራም ተውፅእ ምስ ሰበይትኻ ፕሮግራም ምስ ደቅኻ ፕሮግራም ዘይተውፅእ ንድሕር ኮንካ እስኻ ንሓዳርካ ኣይትፅዕረሉ ንኻ ዘለኻ ማለት እዩ ንሓዳርካ እቲ ዋግኡ ኣይትቦን ኢኻ ዘለኻ ተሕስሮ ኢኻ ዘለኻ እታ ዕረፍቶም ክንዲ ምሰንስቶም ዝሕልፍዋ ምስ ዕርክቶም ፕላን ይገብሩ ምስ ካልኦት ስድራ ፕላን ይገብሩ ሰበይትኻ ኣብ ገዛ ዕረፍቲ ናይ ሰብኣያ እዩ ክሰርሕ ቀኒ ተፈልይዋ ቀኒዩ እንደገና ኣብታ ዕረፍቲ ከዓኒ ሃንቀው ኢላ ትፅበያ ንሱ የለን ስለዚ እዚ ኳሊቲ ግዜ ምክንያቱ እታ ዕረፍቲ ክትዋሃበካ ኮላ ምስ ስድራኻ ምስ ቤተሰብካ ምስ ሰበይትኻ ንክትሕልፈላ እዩ እምበኣር ምርጫኻ የዕርክትካ ከይኮኑ ምርጫኻ ከዓኒ ንካልእ ነገር ግዜኻ ኣብ ሊፅካ ትህቦ እንድሕር ኣለኻ እዚ ንሓዳርካ ፅቡቅ ስለ ዘይኮነ ሓዳርካ ዑም ክኸደልካ እንድሕር ደሊኻ ከዓኒ ምርጫኻ ኣስተኻኽል እቲ ኳሊቲ ግዜ ወይ ከዓኒ ብሉፅ ግዜ ንሰበይትኻ ሃባ እሳ እውን ግዜ የድልያ እዩ ንሳ እውን ምሳኻ ግዜ ክትሕልፍ ትደሊ እያ ስለዚ እታ ናይ ሳልሰይቲ ነጥቢ ብሉፅ ግዜኻ ንዓኣ ሃባ እዩ ምክንያቱ ብዙሓት ይርኢ እዚአን ሰለስተ ቁልፊ ነገር ከዓኒ ኣሰብኡት ነንስትኩም እንድሕር ጌርኩም እሳተን ከዓኒ ዕፅፊ ጌርካ ናይ መሃብ ልምድን ተፈጥሮን ስለዝኾነ ናይ ጓል ኣንስተይቲ እሳተን ከዓኒ ብፅቡቅ ይመልስኦ ማለት እዩ ሓዳር ከዓኒ በዚ ይጥዕም ይምቅር ስለዚ እዘን ሰለስተ ነገራት ኩሉ ግዜ ከዓኒ ኣተግበርቲ ኹኑ ምስ ኣንስትኹም ምዝርራብ ኮሚኒኬት ምግባር ከምኡ ከዓኒ ሰበይቲ ሞራል ኣድናቆት በቲ ትገብሮ ነገር ኩሉ ግዜ ከዓ ደገፍ ምትብባዕ ካብ ሰብኣያ ትፅበያ እታ ሳልሰይቲ ናይ መጨረሻ ነጥቢ ከዓኒ እቲ ብሉፅ ዝኾነ ግዜኹም ከዓኒ ነንስትኹም ሃብዎን ምቁር ዝኾነ ግዜ ምስ ኣንስትኹም የሕልፉ እዚ ዝቅፅል ቪድዮ ከዓኒ ከምኡ ደቂ ተባዕትዮ ወይ ከዓ ሰብኡት ካብ ኣንስቶም ዝጠልብዎ ወይ ከዓኒ ዝደልይዎ ነገር ክንርኢ ኢና ስጋብ ሽዑ ሰላም ኣምላኽ ምሳኹም ይኹን ኣብ ዘለኹምሞ ተባርኹ ጠቃሚ ኮይኑ ንድሕር እዚ ቪድዮ ረኪብኩምሞ ሸር በልዎ ኢኹም ዝኾነ ሕቶ ተለኩም ከዓ ኣብ ኮመንት ፀሓፉለይ ኣብ ቀፃለ ስጋብ ንራኸብ ሰናይ ግዜ